سلام سلام نايمو بيتو بيس تخاتاتلتي خميني أخم دحنا ديكم أنا دحنا يا إكزابيري مسكر كمتا أنا دحنا للخوة دحنا خدكون اللي بعلت مدة تسفاية لما أنتي لما تأخوه بحدش فيديو لما أنتي مدينة عالميو قدام كوينو مدينة عالميو وعلو منامن كنسرح يترأي الناي رقت أفتوش حمو تسالي منامتينينا قندمو أبسقائي أو حماق كونتات إنا لنا هزو تقراي مالتي بأونت بتعمي لحزنكا بتعمي لسقزقكا بتعمي بقى ندعي أنا مسكرة متحيزو اسكا قمتتات هكا وتحيزو كوينات لتبهالي جانا خاف سدت كنات تلنا قل بأكل رؤنا ينجر يلي بتسفاينا لقد سألنا نيرنا تمسجن سكعلو ما أنتم نيرنا خاولو ما أنتي تمالي بأرتمالي جن كابيتا كريستيان هزاونتي مقفاف مناقسي مقفاف بقى وطات مقفاف بتعميد انكر يلو يرألو مالتي أنا بورأي لا مثلا نيرو لما أو ميديا لتهزو لمشبار ديو لاولك يسوق إلى نيرا قن تمالي لرؤه أحواتي دق حوبي كلتا أمليتنا تتحيزنا نيرنا سلكنا قديفنا هاديمنا خدوقنا مسولو تاسلك قديفنا فنسيقنا هاديمنا إيلومنا مالتي بالحري قل بزحات وطاتات أوزيلو على سير أسيتتكوي سلامة أخص أمليت أكو إيدي سيرو من نيرو منام لا عايدر مالتي بتعمي لا بأيو لخدلو أنا سي مريم تملي سدا سدت كخدي لتمنية مالتي عد خاص كتولدلو كتزمدلو كتمرعيلو تخلخ تحادقلو خمدس تخاوص إخا ختاتيلو ندحر ليك الكاسي لبيا لخونة تعدي حيس كاسي ندعي أنا استملي سكاس سدت مخادي حشي لي الحسب مخنياته سدت سي تنافق إخات حمم إخات الساق إخات تجنق إخات قندمو قرشي خات تطرنا في خابك بيانسي لترفه هزو خات دحني ينبي منم أو خمزي تقوين عدناسي كبيديو أبيتا كريستيان سي قدم معات وطاتات بقى أنا سيقرر منيرة معات سؤون كون يو بيتا كريستيان لي يفوت يونشتم طرح لخدا قلقل أبيتا كريستيان تعديلن يبنيرة أنا سي وي تعديلن زي أم لأتياس تعديلن بقى منفسا وقن يسمع النيرو مالتي وطات بقى لاو سرحو خلا بانك خدقو بيتا كريستيان كسالم تريت لخا لما عنت قل مدهين عالم مدرقن من سايس يلي ولا كوا أنا أشتكي كندانا كواسي دارجا يلوي مريمن لمن تاين دع بقاسو إلى حد فتوجح تسلم وبيلي خاد مالتينا لا بينا نخد لنا أنا خام حن توتات كنا كحلو يلبل رجت مريت توريرو مريت كاتت حزو هزو خاب كندا خفيلو بتعمي خبيديو ولا خبيدي خنقل مريت لسبكتك أي خليل أي لأمن بقى تخوينسي ببيرو فتحو ويلو زحاونا حدا تقراوايسي ببيرو فتح لقبو ببيرو فتح له بسلامة وسلفة فتح له دمو سلامة وسلفة فتح لهم بي وطات لا قففكا ولدناكو اسكع حزت اسملي تتقاسم حزن تنياتات ولد لو انا تقراي اسكع حز خدان اللي يقيرا اسكع خزت اياق اللي كندي بسرعة انسي كندي خاطريو ولادا قبيراسي نوعاتا لي درقة أدو آلاتنا مالتيو لغزومت سئل دك على رئيت غزومة يدو تقرأي اللاتنا بحيل قفيفكا كندينا يلعكل كعوتيو قال سسي قال سكو بدليتكا بحرانخا ببقى بو كوشتي فلاغوت كليه كالون بي قفيفكا وطات كيد كاسيد حر ناغانو غو لصلاي دويلكا لكو خبلعي خلي يخونه يحز سيفت حز ساعتسي أفتل حلفة جزيتات قاس نيرو يملولو وموزحتي محواتنا تتماريخ كادي ولا تتماريخ كاسو إلكاتي خاص بزيني أوخم يلم نوسم كوصولة كنديتو قوماتات لاقات ومموت يوم تقادل تحواتنا لنا تقراي أوز حز ساعات دومو يا خوينا للا دومو لا ولدت يادك أتبلع إنا حد جزيجن دومو تحشكاب هزب تقراي دمو بقى دموس بيانس سكواس وليدا ناي مبصح كእለታት لا تلامدت يهزنا ህዝብ ትግራይ ማለት ትግራይ ድሙ ያ ኮይናቶ ለላ ለህዝባ ድሙ በቃ ለወጣታ
ከቢድ ኩነታት ኢና ለለናና ተኽኢልና ኣብ ማሕበራዊ ሚድያ ልነጥፍ ኩሉ ቲክቶከር ይኹን ማንኛውም ትግራዋይ ኩናት ክንጽየፍ ጥራሕ ኢለለና ኣሕዋትና ክወልድልና ኣሕዋትና ክምርዓይልና መርዓይ ደርዓይ ደ ትግራይ ድሕር ህዝስ መርዓይ ደርዓይ ክትርኢ ትግራይ ካብ ድሕር ከዚ ትድሰተሉ ትስሕቀሉ ርእሳ ጠስሚ ዝሓልፈሉ ስና ፍሽኽ ትብለሉ ዓይና ካብ ንብዓት ደሪቁ ናጽቡቕ ነገር ትሪእሉ ዕምበባ ትሪእሉ ግዜታት ዳይ ይኾን ለሎም በይ ልልተወለደ ታየ ትግራይ ልተወለድና ድና ንዓኺ ይልበሃል ልልተወለደ ለትግራይ እንድሕር ተገቢርዎ ዋ 666 ድዩ 666 እዮም ላወለዱ ልግብሩ ዶ ላወለድ ግዛዕ ልህውዶ ከምዚ ደምላቀ ድሕልሁ ዶ ልበሃል በይ ልላወለድካ ዕሸል መንእሰይ ትግራዋይ ሕሊፍካ መሃብሲ ናጋ ንግሆ ቀርሚምካ ትግራይ ያው معندرت صلاة ክትኮን ማለት እዩና ተኺልና ኩናት ንጸየፍ እየልብል ብጣዕሚ በቃ ኣነ ሕዋተ የለውኒ ኣጋዲለው ቃዕኒ እዩ ሓወይ ብስሩኻውድስ ብጭረት ለተሰፈይ ሓወይኒ ንሽቲ ህፃን ቆልዓ ግን ኣለው ሕዋተይ ሳቶም ከይወስድለይ ከመይልካስ ተወጢርካም ለለኹ ወላድማ ሓደገኦ ብፋያኒኦ በቃ ወለድና ሓደገኦ ራስ ሓሪም ጎኒ ኣፍቲ ገጠር ምህለላ ተመስገን መድህን ዓለም ይምህለል ለዋየን ካት መስከረም ደማ ትሒስቶሪ ነሪ ሻለአን ሻላ ጸሎተን የናስካ ሕዝ ግን ደሞ ብግድል ይጭፍለቆሉ ግዜታት ኢና በጽሕና ለለና ማለት እዩ ትግራዋይ እስካም ሓደ መንእሰይሲ ክጫወት ክስሕቅ ክምርዖ ለይተዓደለ ወጣት ይለ የልሓስብ ከምታ ኣነ ክሓስቦት ኣለኹ ምክንያቱ ኣብ ዓዲ ኸሊ መኩራሲ ሰፊኑ ከም ደስታኻ ክትናገር ከም ደስታኻ መንግስቲ ክትመርጽ ደኣ ኣበይ ዳ እዩ ኒእት ሰላም ወኣበይ ዳ እዩ ኒእት ፍትሒ ዋ ስደ ሰውኮ ትምሳት ተጋደልቲ ይኹኑ ግዛዕ ይኹኑ ህፃውንቲ ይኹኑ እኮ በቃ ሰብ ላውፀ ስደት ይልሰድድ ለላሕሚ ብዕራ ይላሸጠ ወኣረ ዓገብ ብሱር ዓገብ ለተጠንቀረ ይጠንቀር ህዝብ ክነብር ኣለዎ ዋ ኣሕዋተይ ሓደ ሰብሲ ቤተ ክርስቲያን ደው ኢሉሲ ብለይ ህዝቢ ቤተ ክርስቲያን ስታዩ ክኾን ስለዚ ዓዲ ደሞ ብለይ ህዝቢ ምንም ነገር ክትኮን ኣይትኽእል ተረዲእኩም ዲ ግዴታ ኣብ ዓለም ክንነብር ተለና ደቂ ዓበይቲ ዋ ሰላም ክለለው ወትምሳት ምንባር ኮይ ድገሚ ሞይትና ኮይን ምለሲ ዋ ብሱር ክንደይ ታደስ ክንደይ ግዜ እያ ክትነብዕ ወኣረ ኣነ ብሱር ገይረን ኣደታት ትግራይ ገይረን ልሕዝናኻ ብንብዓትሲ እዚ ተንስቶ ሞሊጡ ክንደይ ላ ሚድያታት ለይወጽ ኣደታት ኮን ይዋየ ክንደይ ጠዋር ለይብለን ሃማዓልክን ልብለን ለይብለን ሓውለ ቅርብ ለይብለን ኣፊ ዕርወቲ ንግፍ ኣቢለን ለጋደል ኣደታትና ኮን ይዋየን ሓባር ለይብለን ለሓገዝ እኳ ፎታዊ ጸላኢ ላውጽ ልሕግዙ ሓጋዝ ኮን ይዋ ኮይን ኣደታት ዋ ሰብ ሰልችይዎ እዩ هذا كن دس لبل بحر إيه العزة ولا خافت هزي دحر هذي بصرم مجدال لبهال عين دليت أورنت لبهال عين دلي اللي ولت هزي بتقول له يقتصل مخنياتو ليت له خقفي يوم جن عفت هزي تجري دس لبل بحر اللي راهو جن تعيو بك تسلسل كأويات فتح خرك وطات وحواتنا تمالي تسوي حواتنا خنديك كنت على حكمنا كو خنديك كوني يوم الولد دم يتم طويلة من تردوكو حكمنا هيوتهم لا يفلطوا مع التاول موت حواتنا كوني ويوم بس نسرعت حكمنا لقودلهم لتوقعوا أفدق لرخو مكينا غيرهم زامش كركريت غيرهم لدقوص يوم لالهم اللي حكمهم وانا أسيكو معتكو يوم لفلت كوينا لعد خاي لهزو خاي تقاديل كال ما راح تخاي تقاديل كال ما لمين كاي حكميو أنا كل وقتات كخننا لجبا عجب كل لجبا طرنتي بقى طرنت فطر كلي ولي وما أنا أصيح واتنا جو أمو سدت قريم جو أمو زي قريم حزله لسدتي وحزله تا دحنا تبهال بقى قطيف كات تسعد عربية سعد عرب لون هتاي جبر له وتريوا من لكم يخم رئيسهم لي من لسحواتنا قاس بمعلتاوي لدفو حواتنا وسعد عرب قاس كندا يومنا أنا خالي أيولي جن حدا صلت ولدنا يملال إننا صلت تنبجت أرل دفع له جنبرن
حلوا ولدنا يحجزنا خاودمو اندال خلاتنا وطات بنصه لبنانا እግዚአብሔርና ንለምን በቃ ለወጣት ልኾን ጊዜ ይምጸልና ለሕዋትና ልኾን ጊዜ ይምጸልናይና እግዚአብሔርና ንለ ብዙሕ ሰብ ኢለ ሓተን ነይሩ መብራት ግፋኒ ይባሃሎ መብራት ግፋኒ ይባሃሎ መብራት ግፋኒ ይባሃሎ ይባሃል ነይረና ከምቲ ብመስከረመ ትሒዙ ብጥቅምተ ትሒዙ ጦርነት ነይዩ ክባሃላ ተባሃለ ቅርሽና ካብ ባንክ ወፂና ብኢድና ቅሚጥና ግፍፍ ልበልና አይ ካሙዩ አይ ኢለ የሰቁል ብነረ ግን ሕዚ አዶ ትግራይ ካሜላ ውሽጣ ሱቁን ቁን ይውለው በስመ አብ ወወልድ ወመንፈስ ቅዱስ ኣብ ስደት ለለኹም ኣሕዋተይ ትወልፁ ምንም ኣይትሪኡ ምንም ኣይትሰምዑ በተለይ ኣዘን 3-4 መዓልቲ እኒአ ኢለኩም በቃ አዶ ኮይና ክትቁዝም አዶ ኮይና ላነብዐት ትሓልፍ ተላሲ ወቃ ውሽጢ ክስ ሲሉ ፍትት ይብሉ በቃ ከም ብርጭቆ ወጀ ተጋሩስያ ዓድና ሃም ደስታና ወፂና ናቲ መንግስትና ንቃወሚና ይባሃል ነይሩ ዋ ንሕሰብ ኣነ ብስሩ ፖለቲካል ፈልጦ ተኣምር የብለይ ግን ወዲ መን ክሕንክስ ወዲ መን ክድንስ ሓባይብ ዋ ወዲ መን ውጭ ይነብር ለ ወደይን ጀነራል እዩ ተጎዲኡ ኣብ ትግራይ ለትግራይ ተሰዊኡ ኢላ ጀነራላት ተኾኑ ብሕዋትና ተዓጅቦም ብሰላም ኣትዮም ብሰላም እዮም ለወፅለው ቃረይዳ ኣሕዋትና ቃረይዳ ዕሸላትና ደሞም ድሮ ተረሲዑ ሕድሮም ድሮ ተረሲዑ ካልኣይ ወጣት ይግፈፍለ ካልኣይ ወጣት ይነብዕሎ ካልኣይ ኣደ ትእውላ ዋ ጠፊእ ምንባር እግዚአብሔር ለሃባ ፈጣርስ በመንግስትታት ላ ተገፈፈ ላ ተገበረ ክነብር ለዛ ላይ ትረብሕ ትግራይ ለዛ ላይ ትረብሕ መሬት ደረቅ ምንም ለውጥ የብላ ለወለደቶ ላቀበረት ትነብር ትግራይ ሲ መስዋዕቲ ለትግራይ መስዋዕቲ ያክል ወጣታት ኩላትና ወጣት ንቃወም ብሱር ተቃወምት ንኹን ብሱር እንዳለ ኩለኻ ትግራዋይ ማለት እዩ ማሕበራዊ ሚድያ ተጻዕኖ ለለዎ ለይመስለት ብዙሕ እዩ ኩላትና ክንነቅሕለና ኩለና ሓደ ድምጽ ክንኮነለና ዋይ ድሮ ሓንቲ ዓመት 2 ዓመት ሰበቶም ፊሱ ሰናዓ ተጓሓፍ ኮማንዶ ሕዋትና መላምል እኮ ድፍ ኢሎም ቃርዮም እዮም መንግስት ግን ወንበሩን እዩ ጀነራላት ግን ያው ደቀሞ ሆቴላት የመርዑለው ፖለቲካ ንሕደገሉ ለፖለቲከኛታት ምግዳለ ለልጸገበ ንሕደገሉ ሓተየ ስዋ ሸይጣ ዕንጨይቲ ሸይጣ ፈሓም ሸይጣ ዳሰብ ሰሪሓ ክዳን ሓፂባ ገጽ ሰብሪኣ ለምጾ ጸፈፍ ኢላ ዕብያ ውላዳ ምንም ከይገበረላ ምግባር ይቅረያ ብርሃን ናቱ ውልድ ተይረየት ናቱ ብርሃን ተይረየት ክትሞተደስ እውነት ጦርነት ልዕደም ጊዜ እዩ ብጣዕሚ ምሕዘን ጊዜ ኢና ለለና ኣይግባእ ብሱር ለደ ትግራይስ ዘይግባእ ብሱር ለወጣት ትግራይስ ዘይግባእ ዋላ ኩሉ ላለዳ ቡኑ ላው ዓለ ኣዳ ዓይኑ ክትርኢ ኣለዋ ዓቕሚ ተሃልይዎ ይመርዖ ዓቕሚ ተለይብሉ ቆልዓ ወሊድላ ኢተ ዘርእና ላዋ ሓደን በይ ዘርእና ላዋ ዝሓድርለይ ትግራይ ትስዕር ላዋልና ኢና ኣሕዋትና ወዲእናዮም ኣብ ስደት ንኹን ኣብ ስደት ኮይና ነስታውስ ኮይና ዝኹላይ ሚልዮናት ተዋፂእኮ ኣመራርሓታትን ኮ ተቢሎም ቋቃርዮም እዮም ለኽዳን ተዲእፍየ ለጫማ ተዲእፍየላ ተሃለ ስለዚ ኩለኻ ትግራዋይ ኣብ መላእ ዓለም ለለኻ ልዙ ጦርነቱ እዚ ክቃወም ኣለዎ ምስማንም ይኹን ወጣት ተገዲዱ ክወፅእ የውሊ ክግፈፍ የውሊ ልተረፈ ወጣትና ክፈርየልና ልተረፈ ወጣትና ክወልደልና ክመርዓየልና ኢና እንደሊ ሰላም ኢና እንደሊ ድሕሪ ህዝሲ ቆልዑ እኳ ናሽተይ ቆልዑ ኮይንከሲ ጦርነት ግዛዕ ተይልካስ ብሽንጣር ላገወሩ ኣየርየ ብግዛዕ ላገወሩየ ልሰርሕዎ ሎ ጉጉብ ይብል ነይሩ ገለ ይብሉና ካብዚ ስብራት እዚ ካብዚ ሸንበር እዚ ህፃውንቲ ክድሕኑ ኩላትና ኣብ ማሕበራዊ ሚድያ ወላ በኣካለ ንንቃሕቲ ተትሒዙ ለሎ መንገዲ ጽቡቕ እዩ ኣደ ትግራይ ላኣወኻ ውላዳ ምምንጣል ተገቢ እዩ ኢለ ኣይሓስብ እየ ከም ሓንቲ ወጣት ክነብር ክነግድ ክወፅእ ከኣቲ የልደሊ ስለዚ ተገዲድካ ስደት ልኽወፅእ ወጣት እዩ ልግበርሎ ያው ድሕር ካመ ኢሉ ቀፂሉ ንሕና ለስደት ምውፃና እየተርፈናይ በጣዕሚ ልሕዝን
በቃ ኣነ ኣዶ ክትነብዕ ደስ ይብለኒ በቃ ማንም መንእሰይ ለውን ዝኹላይ ሓንኪሶም ዝኹላይ መላምል ነበሩ ምሳና ልመሃሩ ምሳና መታ ዓቤትና እጋሮም ተቆሪፆም ክራንች ገይሮም ክኸተለኹ እንደየናይ ልብኻ ይስበር ስለዚ ካልኣይ ገዛና ከዮም ኩሕኩሕ ጦርነት ኩለና ተቃወምቲ ንኹን ኣብ ለለኹም መላእ ብሰንኪ ጦርነት ትውሕዙ ኣለኹም ናብ ካሊእ ዓዲ ኣሕዋትና ተጋሩ ድሞ እግዚኣብሔር ኣምላኽ ባዕሉ ፅላል ይኹንኩም መድሂን ዓለም ይቕደም ብቐድሚኹም ዞም ኣሕዋተይ ማዕረይ ዝሮ ዝሮ ተቃወምቲ ንኹን ጦርነት ንቃወሞ ሰላም ኢና ንደሊ ሰላም እግዚአብሔር ለኩሉ ወዲ ሰብ ይኹን ላልኩ በብለለኹም ወ መድሂን ዓለም ይሓልይኹም ሰሰናይ ንዓኹም ባይ